እኔ ያለኝ መረጃ ይሄ ነው እየተገባው እየፈለግናቸው አንጻር እቲ መንግስት ጻራር ስለዝኾና ውሕድ ሰዓታት ውን ክጠፍእ ኪኢሉ ማለት እዩ አዚያ ስለዝጠመት አዚያ ስለስተሸገረት ካኒ ናብ ማዘር ተሬዛ ምኑን ልጠይቃቸው በቃ ውስጥ የተጨነቀው መጨረሻ ላይ ጫካውን ስጨርስ ሰላም ከመይ ትኾኑ ጋይስ ካፍ ይሊን ሎም ማዕንት ካብ ዝተፈለየ ትሕሶት ሚስናልና ከም ትልሙድ ኣገዳስ ዝኾነ ሓበሬታ ነግረኩም ላይክ ምግባር ጀምሯ let's go ቺፖ ካፊሪ سجايت نمجمر حبريتها بزعبة أذربيجان زملكات يو سلسلة مراقب أذربيجان أب إيرترا تتحيزن زنبرة أب إيرترا بمتحس أهورا وحقي مايات لعل ربعة ورحتة أسيرهم تصنعوا 10 شمونت أذربيجانوين نب هاجرهم كم استملسوا تحبير له تمالي 24 مجابيت 20 حموشان بمسرة ميستر قدات وصاي أذربيجان وقعوز هنا حبريتها توهيب له مالتيو كم ذكر بجوعة تحضر 2024 سلسلة مراقب مراحتي مريحهم بزي حقوا أجباب أبمات جزات إيرترا زاتو 10 شمونت أذربيجان دحرنا ينوح جزي زوسد مرمرنا بهاجرهم كفانوا خمس خالو تفليت له توم أذربيجانوين أب إيرترا أب صنع حلو جبو كنكن دقفن كجبر لهم كم صنحة زحبرت مجلسي إمباس هاجر أب إثيوبيا إمباس تركيا أب أسمرة نتزت كم زسالتون قليت له مصر قدرت وتأي أذربيجان وسيخو إمباس تركيا أب أسمرة زلهم مسجناون قليت له يكون بربزعبة سلسلة مراقب جندو صحبريتها لن تيسعين النيران لمتساق سد دارين زبل زوج صحبريتها لن بزعباتهم 10 شمونت أذربيجانوين كم نابعدهم كم استملسوا ترى وتيزولو أب تحبريتها ناي مصر قدرت وتأي ناي أذربيجان مالتي نبقى حبريتها بزعبة إيرترا زملكات كيوس أنا بريزيدنت إيساس أفوركي مصر قدرت وتأي أومان أب بيت صحفة تقبلوا أزراري وزبل حبريتها تمالي 24 مجابيت 2024 مصر قدرت وتأي أومان بادر بن حمد أب على بوسيدا أب ساعات فرق معلتي أسمرا دحرمتو بريزيدنت إيساس أفوركي أب مقبلي أجايش دندن تقبلوا أزراري بولو ميستري بادر بن حمد مس بريزيدنت إيساس أب استرخبلو ملخت سلطان أومان نقص حاتم بن طارق تركبوا اتملختي نخلت أو شركنتن زباو أهجراون قدات زملكت منبارون وقعوا حبريتا ميستر زينا يملكت على بريزيدنت إيساس ميستر بادرن أب ركبهم أب ستان رجعتن زباق أيه بحرن وشمت عربن أتوكيرهم حسابنا حساب دحرمك إيارهم كلتين هاجرات أبزي تهواس زوبا كلون الحبراوي أملخاختون أسميرهم للو مالتيو مزمس قيه بحر استحاز حبريتا إيرتران قبطن أب قيه بحري زي اللو هاجرات تساتفو خمزي اللون تسامعين زبل حبريتا مالتيو قبطن إيرتران أب قيه بحري زي الدوابة هاجرات أب قداي قيه بحري زخون يخون تساتفو كيه اللون كمستسامعة مع كنازينا قبطي قلت الله نز قلت أميستر قدايات وتاي إيرترا عثمان صالح زحلف قدام سنبت أب كايرو ترخيبو مس بريزيدنت عبد الفتاح السيسي ميستر قدايات وتاي بادر عبد اللاتن دحرز قبرو كلتا أو ركبيو وهابق البريزيدنت قبطي محمد آل شناوي نزر كب سلام من رقعتن سودان ناب النبور نملاس زوباقية بحري نمحلاون كومون أب مونغو هاجرات جماجم بحري أب محدران ستان زقبر متحبار أب محياش زوتو كرم بارون أبرهلو بزخ أخلتيهم وجنات أب جماجم بحري زي اللو هاجرات أبزون قدات زخوني يكون تساتفو كم زي اللون تسامعين الله نبقى الحبريتها بإثيوبيا مزاربي مع كنا زينا خوين زلو بزعبا زاتري وزلهم قوان سيتي زقاتا ما عمت زقاتا ما شجر زملكاتيو كم تفلت أب EBS نايستفلا ليو سبات زقات شجر زقات بدوكومنتاري بفيديو سريحهم زرقوحوهم نايزي أغاني تمالي زقات أما عمت إنكال استفلي أزيو استفلي شجريو أقات إموا زوال زيا سلزي EBS كا خمت لمود دوكومنتار سريحو تمالي بوستي لانيرو انت هنا جن أو واحد ساعات كتف كيلو مالتي أو واحد ساعات كاب أما إيش عشان قطر سبيري هو انت هنا جن أنصار تمنجس صار سلزغنا واحد ساعات دون كتف كيلو مالتي انت هنا جن بزح سب داونلود يلو سوزنا بلا أب سفلالي بلاتفورم كزرقو حاجة ميرو إيفن أب يوتيوبون دقي مخصصنا جميرو مالتي كم تفلت أب كلتشين 10 شدش زخونو تمهارو يونيفرسي كاب يونيفرسي تجاويهم كم زتفون حدا عمتن فرقان دهايهم كم زتفو يذكري مالتي الحريقون بزح دهايهم ما يتجبرن على اليوم ترخيبهم اليوم زبلا يتجبرن أفت مجمرة أوانجن صدرهم أب ميديا وتيوم زعوازهم زتفو تمهارو يزاربون يرون كم ستريور اللي خم سألون تزرقي حلهم نيرب تشعوا بمنجستي درجون الزراب سلزنا برا مالتي ميستر مكلخال بزعبازهم زطفو 10 شدش تمهارو أمريكيتون كلمة حجة تزاري ونيرو نسخص معكم أنا اللي مرجعين يتقبهم يفلقناቸው ስለዚህ ከም ዘይረኸቦም ክሳብ ዝሕጅዋን ንደልዮም ኣለና ዝብል ወይ ካብ ዛዕባቶም ዝጠፉ 16 ተዛረቦ ማለት ሚኒስትር ምክልኻል እንደልዮም ኣለና ይዝብ ዘሎ የፈለግናቸው ባህር ዳር ነበሩ የታፈኑ ልጆች ባህር ዳር ብዙ ጊዜ ቆይተዋል ሳናውቅኛ ከዛ
እኛ መረጃ ደርሶን ክትትል ስንጀምር ደግሞ አስወጧቸው አው ባህር ዳር ኔሮም ቅድም ሕጂ ባህር ዳር ከም ዘለው ሰሚዕና كندليوم يلنا مسكرنا ويبحفشا انتي بحالكم حبريتا مس بصحنا خاني كاب بحر دار قاوت يومم كابت بوتا عليهم يزو زلو እኔ ያለኝ መረጃ ይሄ ነው የት ገባሁን እየፈለግናቸው ድሕሪ ዝግና ብዙሕ ጀዋን ካብዞም 16 ተማሃሮ ሓንቲ ኣብ ኢቢኤስ ቀሪባ ታሪኻ ምስ ነገረት ዝሕዝን ሙሉ ዘጋጠማ ኣብ ኢቢኤስ ምስ ቀረበት ግን ንብዙሓት ሰባት ደጊሙ ክዘራርብ ክኢሉ ኣሎ ማለት እዩ ብዙሓት ካኒ ናይ መንግስቲ ትካላት ኣንጻራ ትሕሱያ ዘላ ዝብሉን ቤት ትምህርታት ዝነበረቶ ቤት ትምህርቲ ንባዕሉ ትሕሱያ ዘላ ክብል ምስ ጀመረ ግን ኢቭን ካብ ኢቢኤስ ክጠፍእ ምስ ጀመረ ንብዙሓት ሰባት ኣዘራቢ ኮይኑ ኣሎ መጀመርያ ግን እቲ ዘጋጠማ ሕፅራ ቢልና ክንርኢ سمية برتقال نبالله تولج جدكو سنان وردا ነው ስማ ብርቱካን ትባሃል ብዝኽትምና ዓብያ አባዋ በህፃንነታ ከም ዘይትፈልጦ ከም ዝተሰደደ ትነግር ዘላ ኣዲያ ኻኒ ኣብ ግዜ ሕርሲ ከም ዝሞተትያ ትገልጽ ዘላ ብርቱካን ምስ ሓትና ንመጀመርያቱ ንእስነት እንኮላ ምስ ሓትና ነይራ ሓትናውን ዓቅም ስለዘይነበራ ክትዕብያውን ስለዘይትኽእል ዝነበረት ንገለ ሃብታማት ከም ሰራሕተኛ ኮይና ከተገልግሎም እሶም ከዓ ከም ህርዋ ተሰማሚዓን ሰብ ሂባቶም ማለት እዩ በዝኻኒ ከም ሰራሕተኛ ኮይና ከምውን ኣብ ኮይና ትምህርታ እንዳተማሃረት ካኒ ትናይ ግዜ ንእስነታ ኣሕሊፋቶ ማለት እዩ ትምህርታ ኣዝያ ነፍዕት ነይራ ይኹን እምበር ገዛ ናይ ገዛ ስራሕ ይብርታዕ ነይሩ ምክንያቱ ከም ሰራሕተኛ ኮይና ተገልግል ነይራ ኣብቲ ገዛ ከም ሰራሕተኛ ኮይና ከምውን ትምህርታ እንዳተማሃረት ሃይ ስኩል ወዲኣታ በዝኻኒ ነጥብ ረኺባ ንፍዕቲ ምንባራ ወይ እውን ኣዝያ ተገዳስነት ስለ ዝነበራ ናይ ትምህርቲ ነጥብ ክትረክብ ክኢላ ወይ ናብ ዩኒቨርሲቲ ዘእትዋ ነጥቢ ረኺባ ማለት እዩ ዲፓርትመንት መረጥ በፋርማሲ ገስገባ በቃ እነሱ ራሱን ማባራታታት ጀመሩ ድሕሪ ኣብዚ ዩኒቨርሲቲ ንክልተ ዓመት ጽቡቕ ተማሂራ ክልተ ዓመት ጽቡቕ ወዲኣ ብሳልሳይ ዓመት ግን እዚ ኣብ 2020 ዘጋጠመ ጭውያ ናይዞም 16 ተማሃሮ ኣጋጢሙ ማለት እዩ ኣብዚ ኸኣኒ ኣብ ቤት ትምህርቲ ኣብ ላይብረሪ ኣብ ዝነበረትሉ ብተኽሲ ዘሰነዮ ብዙሓት ሰባት መጽኦም ካብቲ ቤት ትምህርቲ 16 ዝኾኑ ሰባት ወሲዶም ማለት እዩ ወይ ከዓ ኣደናጊሮም ወሲዶም ይትኮሳሉ ንዑና ኣብዛ መኪና ኣተው ከይሃርሙኹም እንዳበሉ ኣደናጊሮሞም ኣብ መኪና እትዮም ነዊሕ ኣጓዒዞሞም ንሽዱሽተ ሰዓት ኾን ከይዶም ድሕሪ እውን ካብ መኪና ወሪዶም ከኣኒ ብእግሮም እውን ንነዊሕ ሰዓታት ከይዶም ኣብ በረኻ ህልም ዝበለ በረኻ እትዮሞም ማለት እዩ ድሕሪ ግን ኣፎም ገጾም ሸፋፊኖም ግን ሸፋቱ ከም ዝኾኑ ወይ ከም ዝተጨውዩ ሓቢሮም ከኣኒ ኣብኡ ንነዊሕ እዋናት ተቐሚጦም ማለት እዩ ከባቢ ዓመትን ፈረቓን ዝኣክል ኣብቲ በረኻ ተቐሚጦም ኣብቲ ሽዑ እዋን ከኣኒ ከም ተቐዲመ ዘረኣኹም በሚኒስትሪ ምክልኻል ወፂኡ ዝነበረ ንደልዮም ኣለና ዝበሃለሉ ዝነበረ እዋን እዩ ማለት እዩ ንደልዮም ኣለና ኣብቲ ነይሮም እንዳተባሃሉ ኣብቲ ሽዑ እዋን እውን ኣይተረኸቡን ማለት እዩ ንዓመትን ፈረቓን ዝኣክል ከኣኒ ዳሃዮም ጠፊኡ ሃለዋቶም ኣይነበረን ማለት እዩ ድሕሪ ክሳብዚ ዓመትን ፈረቓን ዝኾነ ይኹን ሽግር ኣየጋጠሞምን ግን ከም ኖርማል እሱራት ኮይኖም ግን ኣብ ትበረኻ ይቕመጡ ነይሮም እሶም ዝሃቦም በልዑ እሶም ዘስተይዎም ይሰትዩ ኣብ ትበረኻ ይቕመጡ ነይሮም ድሕሪ ግን ድሕሪ ዓመትን ፈረቓን ስራሕኩም ወዲእኩም ኣለኹም ገዛኹም ክትከዱ ኢኹም ምባል ነጊሮሞም እንትኾነ ግን ስቕ ኢሎም ክፍንዎም ኣይደልዩን ማለት እዩ ብፍላይ ነተን ደቂ ኣንስትዮ ስቕ ኢሎም ክፍንዎን ኣይደልዩን ስለዚ ብሓይሊ ኣብ ልዕሊአን ዓመፅ ፈፂሞም ንውሕዳት መዓልታት ኣብ ልዕሊአን ዓመፅ ፈፂሞም ክሳብ ህይወተን ክሓልፍ ክሳብ ዝደልያ ወይ እውን ሃለዋተን ማጥፊአን ኣብ ዝነበራሉ ድሕሪ ውሕዳት መዓልታት ሃለዋተን ማጥፊአን ክትስኣ ክኢለን ማለት እዩ ድሕሪኡ ነብሰን ኣብ ዝፈለጣሉ ኸኣኒ ብዙሕ ገፍዒ ኣብ ልዕሊአን ወሪዱ ኣብ ርእሰን ተሃሪመን ካልእ ቦታታት ብምሉእ ተሃሪመን ሃለዋተን ኣጥፊአን ረኺበንኦም ማለት እዩ ገሊኦም ሞይቶም ገሊአን ካኒ ከምዛ ትሪእዋ ዘለኹም ናይ ብርቱካን ካኒ ብሂወት ተሪፋ ማለት እዩ ብሂወት ተሪፋ ነብሳ ደም ኮይኑ ቀስ እንዳበለት ናብ ከባቢኣ ዝርከብ ክትጓዓዝ ጀሚራ ማለት እዩ ምስ ሓደ ክልተ ኮይና ክትጓዓዝ ጀሚራ ኣብ ትዝኣተወትሉ ዓዲ ኸኣኒ ሓግዙኒ እንዳበለት ከኣኒ ነቲ ዝነበረ ክዳን ነቲ ዝነበራ ስእነት ናይ መግቢ ክትሸፍን ጀሚራ ማለት እዩ ድሕሪ ዝቐጥታ ናብቲ ዩኒቨርሲቲ ከይዳ እሱኡ ክሕግዛ ዝኽእል ወይ እውን ካብኡ እውን ስለ ዝወፀት ክሕግዛ ዝኽእል ንሱ ብምሕሳብ ናብ ዩኒቨርሲቲ ከይዳ ዩኒቨርሲቲ እውን ተቐቢሎማ ሽግራ ሰሚዖማ ከምኡውን ሕክምና ወሲዶማ ብናቶም ሽፋን ማለት እዩ እንትኾነ ግን ማህፀና ይኹን ካልእ ብምሉእ ኣብ ሕማቕ ኩነታት ስለ ዝነበረ ካብ ዓቕሞም ወፃኢ ንሕክምና እውን ካብ ዓቕሞም ወፃኢ ስለ ዝነበረ ክሕግዝዋ ኣይከኣሉን ወይ እውን ነዊሕ ክቕፅል ኣይከኣለን ተሓገዝ ማለት እዩ ንውሕድ መዓልታት ኣብ ሕክምና ደቂሳ ድሕሪኡ ግን ካብ ሕክምና ከውፅዋ ክኢሎም ማለት እዩ ድሕሪ ውሕዳት መዓልታት ግን ዩኒቨርሲቲ ልዕሊ ዓቕሙ ምዃኑ ትጋጢምዋ ዘሎ ወይ እውን ሕክምና ትዝከኣሎ ከም ዝፈተነ ነጊርዋ ማለት እዩ በዚ ኸኣኒ
ክሕግዛ ዝኽእል ክሳብ ኣዲስ ኣበባ ከምፅኣ ከም ዝኽእል ነጊሩ ናብ ኣዲስ ኣበባ ኣምፂዋ ማለት እዩ ኣብ ኣዲስ ኣበባ ኣውሪዱ ገዲፍዋ እንተኾነ ግን ኣብ ኣዲስ ኣበባ ትፈልጦ ሰብ የብላን ትፈልጦ ሰብ የብላን ቀረባ ቤተሰብ እውን የብላን ስለዚ ኣብ ኣዲስ ኣበባ ምስ ወረደት ናብቲ ኸዶ ስለዘይብላ ኣብ ጥቓ ዝነበረ ቤተክርስትያን ብምኻድ ኣብኡ ክትሓድር ጀሚራ ኣብኡ ክትቅኒ ጀሚራ ማለት እዩ ካብ ቤተክርስትያን ናብ ቤተክርስትያን እንዳበለት እንዳለመነት ነብሳ ክትኣሊ ወይ እውን እቲ መግቢ ክትረክብ ጀሚራ ማለት እዩ ከምኡ እንዳበለ ንውሕ እዋናት ምስ ከደ ቃንዝኣ እንዳኸፍአ ምስ ከደ ካልእ ሕማማት እንዳወሰኸ እንዳኸፍአ ምስ ከደ ንገለ ሰባት ነጊራ ከምዚ ጋጢምን ከምዚ ሽግር ያጋጢምን ኢላ ምስ ነገረቶም ገለ ሰባት ናብ ሕክምና ወሲዶማ ማለት እዩ ሕክምና ምስ ወሰዱዋ ከዓ ጥንሲ ፀኒሕዋ ጥንሲ ፀኒሕዋ በቲ ዘጋጠመ ዓመፅ ጥንሲ ፀኒሕዋ ድሕሪ ወራሕ ከዓኒ ወሊዳ ማለት እዩ በቲ ሕክምና ሓገዝ ወሊዳ ድሕሪ ምሕራሳ እውን ካብ ሕክምና ክትወፅእ ኣለዋ እንተኾነ ግን ትኸዶ ገዛ የብላን ከምቲ ቅድሚ ሕጂ ትገብሮ ነበረት ኣብ ቤተክርስትያን እንዳኸደት እንዳለመነት ቆልዓ ሒዛ ንውሕዳት መዓልታት ክትነብር ጀሚራ ማለት እዩ ኣዝያ ስለ ዝጠመየት ኣዝያ ስለ ዝተሸገረት ከዓኒ ናብ ማዘር ተሬዛ ትበሃል ኣብ ኣዲስ ኣበባ ፍልጥቲ ንብዙሓት ፅጉማት እትሕግዝ ሰበይቲ ናብኣ ብምኽያድ ከዓኒ ሓገዝ ለሚናታ በጃ ክእትውኒ ብምባል ከዓኒ ነጊራታ ማለት እዩ ማዘር ተሬዛ ከዓኒ ብዙሕ ሓገዝ ገይራትላ ንቆልዓ ይኹን ንኻልእ ብሓፈሻ ነዛ ከምዛ ሕጂ እዋን ነዛ ከምዛ ኢላ ትኸዳ ዘላ ንኽትከይድ ብዙሕ ሓጊዛታ ማለት እዩ ንቆልዓ ዝኸውን ንዓ ዝኸውን ብዙሕ ሓጊዛታ መድሃኒታት ክኾን ይኽእል እዩ ንመግባ ዝኸውን እውን እንዳሓገዘት ከተንብራ ጀሚራ ከም ትሪእዎ ዘለኹም ከዓኒ ንእሽተይ ገዛ ተኻርያ ክትነብር ጀሚራ እንተኾነ እውን ኣብዚ ገዛ እትነብሮ ዘላ ኣብዚ ሕጂ እዋን እውን ብጥሜት ኣዝያ ከም ዝተሸገረት መዓልታዊ እትበልዖ ከም ትስእን እያ እውን ኣብዚ ቃለ መሕተት ትዛረብ ነይራ ማለት እዩ ኣብ ከምዚ ኩነታት ኮላ ከዓኒ ኣብዚ ሕጂ እዋን ኣብ ኢቢኤስ ታሪኻ ብዶኩመንታሪ ተሰሪሑ ኣብ ኢቢኤስ ቀሪባ ኢቢኤስ ከዓኒ ሓገዝ ገይሮምላ ንዓ ክሕግዝ ዝደልውን ኣካውንት ተኸፊቱ ቴሌፎን ሂቦም ንዓ ክሕግዝ ዝደልውን ብምባል ኣቕሪቦምላ ማለት እዩ እንተኾነ ግን ንፅባሒቱ ኣብ ውሕዳት መዓልታት ኣብ ውሕዳት ሰዓታት በልዎ ውሕዳት ሰዓታት እዚ ቪድዮ እዚ ክጠፍእ ተገይሩ ማለት እዩ ምክንያቱ ኣንጻር እቲ መንግስታዊ ትካላት እዩ እዚ ቪድዮ እዚ ብምባል ክጠፍእ ተገይሩ ማለት እዩ ድሕሪ እዚ ዶኩመንታሪ ምዝርግሑ ከዓኒ ዳንቢ ቦሎ ዩኒቨርሲቲ ዝተባሃለ ወይ እውን እቲ ዩኒቨርሲቲ ትመሃረሉ ዝነበረት ክኸውን ይኽእል እዩ ምክንያቱ ኦልሬዲ ንሳ ኣብ ከምዚ ዩኒቨርሲቲ ይመሃር ነይረ ኣይበለትን እንተኾነ ግን ባዕሉ እቲ ዩኒቨርሲቲ ግን መተሓሳሰብ ብምባል ፅሑፍ ዘርጊሑ ኣሎ ናታ ስእሊ ብምግባር ንሱ ከዓኒ እዛ ትሪእዋ ዘለኹም ኣብ ዩኒቨርሲቲ ኣብ 2013 ሳልሳይ ዓመት ተማሃሪት ነይረ ኢላ እንተኾነ ግን ኣብ ብግእዝ ማለት እዩ ኣብ 2020 ንበሎ ኣብ ትሽዕ እዋን ግን ናይ ፋርማሲ ተማሃሮ ኣይነበሩናን ስለዚ ዕለት ተጋግያላ ወይ እውን ኣብዚ ዩኒቨርሲቲ ኣይነበረትን ናይ ሓሶት ታሪክ ክኾን ይኽእል እዩ ብምባል ስለ ዝዘርግሐ ብብዙሓት ሰባት ተቃውሞ ገጢሞ ኣሎ ምክንያቱ ብዓብዩ ኣብቲ ዩኒቨርሲቲ ነይራ ደ ኣይነበረትን ብሓፈሻ ከረጋግፆ ዝግብኦ ብዙሕ ነገር እንዳሃለዎ ከሎ ዓመተ ምህረት ተጋግያ ስለዚ ኣብዚ ቤት ትምህርቲ ኣይተማሃረትን ኢሉ ምዝርግሑ ጥራይ ብብዙሕ ሰባት ተቃውሞ ገጢሞ ኣሎ ብዓብዩን ካብ ዩቲዩብ እውን ክጠፍእ ስለ ዝተገብረ ብዛዕባ እዛ ጓል እዚኣ መዛረቢ ማዕከናት ዜና ኮይኑ ዘሎ ኣብ ኢትዮጵያ እዩ ማለት እዩ ስለዚ ብዛዕባ እዚ እንታይ ሪኢቶ ኣለኩም ብዛዕባ እዛ ጓል ዘጋጥም ዘሎ ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ ክሳብ ኔክስት መደብ ንራኸብ